ምስ ሬድዮ ረናይኹም ዘለኹም ዝኸበርኩም ሰማዕትና እዚ ሶሙናዊ ፍጻሜታት እዩ። ኣብ ናይ ሰንበት ፍጻሜታት ኣባላት ሰራዊት ሓይልታት ምክልኻል ኤርትራ ንዝመጽእ 4 ዓመታት ኣብ ማእቶት ክሳተፉ ምዃኖም ከም ዝተሓበሮም ምንጭታት ሬድዮ ረና ሓቢሮም። ኣብቲ ኣብ በበይኑ እዋን ዝካየድ ዘሎ ኣኼባታት ሰራዊት ብዘይ ዝኾነ ይኹን ወሰኽ ክፍሊትን ናይ መነባብሮ ፍታሕን ንዝቕጽል 4 ዓመታት ኣገልግሎት ክቕጽል ምዃኑ እዩ ዝግለጽ ዘሎ። ከም ዝፍለጥ ድሕሪ ስምምዕ ሰላም ኤርትራን ኢትዮጵያን ሰላም እንተኾይኑ ነናብ መነባብሮና ክንፋኖ ዝብል ምዕዝምዛማት ካብ ኣባላት ሰራዊት ክስማዕ ጸኒሑ እዩ። ምንጭታት ናብ ዝለኣኽዋ ሓበሬታ ብተወሳኺ ኣብ ክፍለ ሰራዊት 22 ከምኡውን ሓይልታት ኮማንዶ ዝተመደባ ኣባላት መበል 30 ዙርያ ተዓለምቲ ካብ ዝተመደባሉ ኣሃዱታት ሃዲመን ናብ ስድራ ቤተን ይዕቆባ ከም ዘለዋ ገሊጾም። እተን ኣብ ክልል ዕድመ 18 ዝርከባ ሓደስቲ ደቂ ኣንስትዮ ካብ ኣሃዱታተን ዝሃድማሉ ዘለዋ ቀንዲ ምኽንያት ኣብ ልዕሊ ደቂ ኣንስትዮ ብሓለፍተን ዝወርድ ዘሎ ጾታዊ ዓመፅ ዝተሓወሶ ግፍዕታት ብምርኣየን ምዃኑ ይግለጽ። ኣዘዝ ሰራዊት ናይዘን ኣሃዱታት ናብ ስድራ ቤተን ሃዲመን ዘለዋ ኣባላት ኣብ ዝልክዎ ዘለዉ ትእዛዝ ወለዲ ደቆም ከረክቡ እንተዘይኮይኑ ክእሰሩ ምዃኖም የጠንቅቑ። ኣቐድም ኣቢሉ ዓዲ ፈለስተ ዝዓዳ ኣባል መበል 30 ዙርያ ሃገራዊ ኣገልግሎት ነቲ ካብ ሓለፍታ ዝወረዳ ግፍዒ ብምቅዋማ ኣብ ጋሕቴላይ ኣብ ፀሓይ ብምእሰራ ብዝወረዳ ናይ ጥዕና ፀገም ህይወታ ከም ዝሰኣነት ምንጭታትና ብተወሳኺ የረድኡ። ሓያሎ ኣባላት ሰራዊት መንግስቲ ኢትዮጵያ ኣብ ሶማል ብዝነጥፍ ዘሎ ኣሸባብ ዝወረዶም መጥቃዕቲ ተቐቲሎም ተባሂሉ ክዝርጋሕ ዝቐነየ ዜና ሓቂ ምዃኑ ሚኒስትሪ ምክልኻል ኢትዮጵያ ኣፍሊጡ። እቲ ሚኒስትሪ ምክልኻል ትማሊ 19 ጥርብ ዘውፅኦ ወግዓዊ መግለጺ ናይዚ ኣብ ልዕሊ ሰራዊት ኢትዮጵያ ወሪዱ ዘሎ መጥቃዕቲ ምላሽ ከቢድ ጸረ መጥቃዕቲ ከካይድ ምዃኑ ኣፍሊጡ። መግለጺ እቲ ሚኒስትሪ ክንደይ ኣባላቱ ከም ዝተቐትሉ ይሓበረን እንተኾነ ነቲ ብኣሸባብ ዝተዋህበ ቁጽሪ ሞታት ናይ ኣሉታ መልሲ ይብሎ። ጉጅለ ኣሸባብ ኣብ ልዕልቶም ኣባላት ዓቃብ ሰላም ሰራዊት ዝኾኑ ኢትዮጵያውያን ወታደራት ብዘካየዶ ናይ ቃጻ መጥቃዕቲ ልዕሊ 50 ከም ዝቐተለ ይገሊጹ። ኣብቲ ኣብ ሶማል ጸጥታን ርጋትን ንምሕላው ዝተዋፈረ ዓቃብ ሰላም ሕብረት ኣፍሪቃ ብኣሽሓት ዝቝጸሩ ኣባላት ሰራዊት ኢትዮጵያ ከም ዘለዉ ይፍለጥ። ሰራዊት መንግስቲ ሱዳን ናንጻር ናዕቢ ዘካይድ ዘሎ ህዝቢ ዝወስድዎ ዘለዉ ጨካን ስጉምቲ ገና ይቕጽል ከም ዘሎ ካብቲ ሃገር ዝተፈነወ ዜና መልኪቱ። ብ18 ጥሪ ሰላማዊ ሰልፊ ኣብ ልዕሊ ዘካይዱ ዝነበሩ ብዝተኸፍተ ተኹሲ ናይ ዝተቐትሉ ሰባት ስነ ስርዓት ቀብሪ ኣብ ዝካየደሉ ዝነበረ እዋን ቀባሮ ነቲ ምትእኽኻብ ተጠቒሞም ፕረዚደንት አልበሽር ካብ ስልጣኑ ክወርድ ጭርሖ ድሕሪ ምጅማሮም ሰራዊት መንግስቲ ናይ ሓቂ ጥያይት ክትኩስሎም ከም ዝጀመሩ ናይ ዓይኒ መስኻኽር ንማዕከናት ዜና ዓለም ሓቢሮም። ብሓሙስ 19 ጥሪ እውን ብተመሳሳሊ ንቀብሪ ዝተኣከቡ ልዕሊ 5,000 ሱዳናውያን ኣንጻር አልበሽር ጭርሖ ብምጅማሮም ምስ ፖሊስ ኣብ ግጭት ኣትዮም እዮም። ኣብዚ ንናህሪ ዋጋታት መነባብሮ ንምቅዋም ጀሚሩ ናብ ፕረዚደንት አልበሽር ስልጣኑ ክገድፍ ዝጠልብ ዝተሰጋገረ ህዝባዊ ናዕቢ ሱዳን ብውሕዱ 24 ሰባት ከም ዝሞቱ ኣፈኛ መንግስቲ ይሕበር። እንተኾነ ኣብቲ ሃገር ዝነጥፉ ማሕበራት ግብረ ሰናይ ቁጽሪ ሞታት ብዕጽፍታት ከም ዝዛይድ ይገልጹ። ብመሰረት ቅዋም ሱዳን ፕረዚደንት አልበሽር ኣብ ስልጣን ዝጸንሓሉ እዋን ኣኺሉ እኳ እንተኾነ ኣብ ዝመጽእ ፕረዚደንታዊ ምርጫ ክሳተፈሉ ዝኽእል ባይታ ንምጥጣሕ ንቅዋምቲ ሃገር ምቅያራት ክገብረሉ ኣብ ምሽብሻብ እንከለዩ እዚ ኣንጻሩ ዝተላዕለ ህዝባዊ ናዕቢ ዳግማይ ተጓሃሂሩ ዘሎ። ምስ ሬድዮ ረናይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ሶኒ ፍጻሜታት መንግስቲ ኤርትራ ስምዕ ሰላም ኢትዮጵያ ጥራይ ዘይኮነ ኣብ ውሽጣዊ ኩነታት ሃገር እውን ክልውጥን ከመሓይሽን ከም ዝግባእ ኣባላት ፓርላማ ጀርመን ገሊጾም። ፓርላማ ጀርመን ቡንድስታግ ብ17 ጥሪ ኣብ ዘካየዶ ኣኼባ ንስምዕ ሰላም ኤርትራን ኢትዮጵያን ዘለዎ ደገፍ ድሕሪ ምግላጽዩ ኣብ ውሽጣዊ ኩነታት ኤርትራ ግና ዝተቐየረ ነገር ከም ዘየለ ዘዘኻኸረ። ኣብቲ ወከልቲ ሓያሎ ሰልፍታት ዝኾኑ ኣባላት ጀርመን ዝተፈላለየ ርእቶታት ዝሃብሉ ኣኼባ ቡንድስታግ መንግስቲ ኤርትራ ኣብ ውሽጣዊ ኩነታቱ ለውጢ ክገብር መንግስቲ ጀርመን ዝጽበየ ምዃኑ ኣስሚሩሉ። ጀርመን ምስ ምግታእ ዋሕዚ ኤርትራውያን ስደተኛታት ተታሒዙ ንመንግስቲ ኤርትራ ልምዓታዊ ሓገዝ ንምብርካት መደብ ከም ዘለዋ ዝፍለጥ ኮይኑ ኣብ ኤርትራ ዝቕጽል ዘሎ ናይ ግዜ ገደብ ዘይብሉ ሃገራዊ ኣገልግሎትን መጋስ መሰረታዊ መሰላትን ግና ዕንቅፋት ከም ዝኾነ እዩ ዝዘረብ።
ንለውጢ ዝጠልብ ስርሒት ፈርቶ ዝተኻየደሉ 6 ዓመቱ ይዝከራሎ እዚ ብስውእ ኮሎኔል ስዒድ ዓሊ ሕጃይ ዝተመርሐ ስርሒት ኣስታት 100 ዝኾኑ ኣባላት ሰራዊት ክልተ ታንክታት መሓዝ ኣስመራ ፎርቶ ናብ ዝርከብ ሚኒስትሪ ዜና ብምድያብ ናይ ፖለቲካ እሱራት ክፍትሑን ጽገናዊ ለውጥታት ክግበርን ዝጠለበ ይኹን እምበር ሙሉእ መዓልቲ ድሕሪ ዝወሰደ ናይ ምዝራብ መስርሕ ገለ ካብቶም ኣብቲ ስርሒት ዝተሳተፉ ንዝተበገስሉ ዕላማ ብምጥላም ኢዶም ክህቡ ስለ ዝወሰኑ ገዲም ተጋዳላይ ኮሎኔል ስዒድ ዓሊ ሕጃይ ወዲ ዓሊ ግና ርእሰ ቅትለት ብምፍጻም ተሰዊዩ ህግደፍ ነዚ ለውጢ ዝጠልብ ስርሒት ፎርቶ እስላማዊ ምንቅስቓስ ብዝብል ጸለመ ምስኡ ምትእሳር ክህልዎም ይኽእል እዩ ንዝበሎም ዓሰርታት ሰበስልጣናቱ ነበርን ካልኦትን ኣሲሩ ይርከብ እቲ ስርዓት ነቲ ብተምሃሮ ዲያል እስላምያ ዝተበገሰ ናይ መሰል ተቃውሞ ተምሃሮ ኣኽርያውን ከም ልማዱ ናይ እስላማዊ ምንቅስቓስ ብምባል ናብ ሓደገኛ ሃይማኖታዊ ማእዝን ክጥምዝዞ ከም ዝፈተነ ዝዝከር እዩ ላዕለዋይ ኮሚሽን ስደተኛታት ሕቡራት ሃገራት ኢትዮጵያ ኣብ መሰል ስደተኛታት ንዘጽደቐቶ ሓድሽ ኣዋጅ ንኢዱ እቲ ሃገራዊ ትካል ኣብ ዘውፅኦ መግለጺ እዚ ኢትዮጵያ ወሲዳቶ ዘላ ተበግሶ ኣብ ኣፍሪቃ ካብ ዘሎ ፖሊሲታት ስደተኛታት ብዝለዓለ ካብ ዝድነቕ እወታዊ ውሳኔ ምዃኑ ኣስሚሩሉ ኮሚሽነር ናይ ትካል ፊሊፖ ግራንዲ ኣብ ዝሃቦ መግለጺ እዚ ናይ ኢትዮጵያ ውሳኔ እቲ ሃገር ንነዊሕ ዓመታት ጸንሓ ስደተኛታት ናይ ምእንጋድ ባህሊ ብዝያዳ ዘጉልሕ ኣብ ርእሲ ምዃኑ እዚ ውሳኔ ምስ ኣህጉራዊ ስምዓት ስደተኛታት ዝሳነ ጥራይ ዘይኮነ ንኻልኦት ሃገራት ኣፍሪቃ እውን ከም ሞዴል ዘገልግል እዩ ክብል መውጊሱ ኢትዮጵያ ዝሓለፈ ሰሙን ብዘጽደቐቶ ውሳኔ ኣብቲ ሃገር ዝነብሩ ስደተኛታት ክፉት ናይ ስራሕ ዕድላት ክረኽቡን ናብ ዝደለይዎ ቦታት ሃገር ናይ ምንቅስቓስ መሰሎም ክሕለወሎምን ዝብል እዩ ብዘይካዚ እቲ ሃገር ስደተኛታት ምስ ህዝቢ ኢትዮጵያ ተዋሂዶም ዝነብሩሉ ሰፋሕቲ ዕድላትን ክሳብ ዜግነት ናይ ምሕታት መሰልን ኣፍቂዳ ምህላዋይ ዝግለጽ እዚ ሓድሽ ውሳኔ ኢትዮጵያ ብፍላይ ንስደተኛታት ኤርትራ ሓደገኛ ጉዕዞ ስደት ካብ ምቕጻል ከድሕን ትጽቢት ይግበረሉ ኣቐዲሙ ብጸንሐ ኣዋጅ ኣብ ኢትዮጵያ ዝነበሩ 10,000 ኤርትራውያን ስደተኛታት ክሰርሑ ኾነ ናብ ዝደለይዎ ቦታታት ሃገር ብናጻ ክንቀሳቐሱ ዝፈቀድ ኣይነበረን ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ሰሉስ ፍጻሜታት ኣብ ግብፂ ልዕሊ 14,500 ኤርትራውያን ስደተኛታት ከም ዘለው ላዕለዋይ ኮሚሽን ስደተኛታት ሕቡራት ሃገራት ማለት UNHCR ኣፍሊጡ ኣብታ ሃገር ብጠቕላላ ልዕሊ 242,000 ስደተኛታት ከም ዘለው ዝሓበረ UNHCR ካብዚኣቶም እቶም ፍርቂ ዜጋታት ሶርያ ምዃኖም ኣስሚሩሉ ብብዝሖም ኣብ ካልኣይ ደረጃ ዝተሰርዑ 40,000 ዝግመቱ ዜጋታት ሱዳን ክኾኑ እንከለው ዜጋታት ኤርትራን ኢትዮጵያን ድማ ነፍሲ ወከፍ ብተመሳሳሊ ቁፅሪ ሳልሳይን ራብዓይን ደረጃ ሒዞም ኣለው ብዘይካዚ ካብ ደቡብ ሱዳንን ካልኦት ሃገራትን ዝፈለሱ ኣሽሓት ሰባት ኣብ ግብፂ ኣብ ትሕቲ UNHCR ተመዝጊቦም ምህላዎም ይግለጽ UNHCR ነዚ ዝርዝር ዘቕረበ ላዕለዋይ ሓላፊ ናይቲ ትካል ፊሊፖ ግራንዲ ኣብ 13-14 ጥሪ ኣብታ ሃገር ዑደት ብምክያድ ኣብ ኩነታት ስደተኛታት ብምትኳር ምስ ፕሬዚደንት ግብፂ ዓብድልፈታሕ አልሲሲ ድሕሪ ምዝራብ እዩ ሃገራዊት ጋንታ ቅድድም ብሽክለታ ኤርትራ ኣብ ትብዕቤቱ ኣብ ኣፍሪቃ ቀዳማይ ደረጃ ዝስራዕ ቅድድም ዙርጋቦን ተወዳደራላ ኣብቲ ካብ ትማሊ 21 ክሳብ 27 ጥሪ ዝካየድ ዘሎ ቅድድም ብሽክለታ ትሮፒካል ኣሚሳ ቦንጎ 10 ሃገራውያን ጋንታታት ኣፍሪቃ ዝርከብአን ሓያሎ ናይ ዓለምና ክለባት ይሳተፋ ኣለዋ ቱርላ ትሮፒካል ኣሚሳ ቦንጎ 2.1 ኣህጉራዊ መዐቀኒ ዘለዎ ቅድድም ብሽክለታ እዩ ዝሓለፈ ዓመት ሩዋንዳዊ ጆሴፍ ኣሮሪያ ተዓዋቲ ናይ ዝቅድድም ክኸውን ከሎ ኣብ 2014 ድማ ኤርትራዊ ናትናኤል ብርሃነ ንፈረንሳዊት ጋንታ ዩሮፕ ካር ብምውካል ተዓዋቲ ምንባሮ ይዝከር እቲ ቅድድም ኣብ 2006 ካብ ዝጅምር ናትናኤል ነዚ ክብሪ ዝበቕዐ ናይ ፈለማ ኣፍሪቃዊ ተቐዳዳማዩ ቅድድም ኣሚሳ ቦንጎ ብስም ጓሉ ነቲ ንጋቦን ን42 ዓመታት ዝመርሐ ሓደ ካብ ዕሉላት ውልቀ መለኽቲ ኣፍሪቃ ዑመር ቦንጎ ዝተዋህበዩ ዑመር ቦንጎ ኣብ 2009 ብሞት ድሕሪ ምእላዩ ወዱ ዓሊ ቦንጎ ስልጣን ተረኪቡ ክሳብ ዝዕለት እዚ ይመርሕ ኣሎ ፕሬዚደንት ጋቦን ብሕማም ወቕዒ ኣብ ወፃኢ ሃገራት ኣብ ዝርከብ ሆስፒታል ንኣስታት 2 ወርሒ ተዓቂቡ ኣብ ዝነበረሉ ዝሓለፈ ቅንያት ፈተነ ዕልዋ ከም ዝተኻየደሉ ይዝከር ነዛ ግዝኣት ፈረንሳ ዝነበረትን ብነዳዲ ሃብታም ዝኾነትን ጋቦን ካብ ዕለት ናጽነታት ሒዛ ኣቦን ወድን ጥራይ ን52 ዓመታት መሪሖም ኣሎ ዓመታዊ ዝካየድ ኣህጉራዊ ቅድድም ብሽክለታ ላትሮፒካል ኣሚሳ ቦንጎ ነታ ሃገር ምስሊ ምልኪ ሓንቲ ስድራን ሕማቕ ምሕደራን ጥራይ ንኸይትሕዝ ሓጊዝዋ ይርከብ
ቀዳማይ ሚኒስተር ኢትዮጵያ አብይ አሕመድ ካብ ሎሚ 22 ክሳብ 25 ጥሪ ኣብ ስዊዘርላንድ ዳቮስ ኣብ ዝካየድ ቁጠባዊ መድረኽ ዓለም ወርልድ ኢኮኖሚ ፎረም ይሳተፋሎ። ኣብዚ መራሕቲ ሓያሎ ሃገራት ጸለውቲ ሰብዋኒንን ኣውፈርትን ዓለምና ዝርከቦም ኣስታ 3000 ሰባት ክሳተፍዎ ትጽቢት ዝተገብረሉ ቁጠባዊ መድረኽ ዓለም ኣብ ግሎባላውነት ወፍሪ ንግዲ ባጤራ ምሕደራ ፊናንስን ቁጠባን ዓለምና ክዝትዩ ቀዳማይ ሚኒስተር አብይ ቅድመዚ ዋዕላ ምስታፉ ኣብ ኢጣልያ ውን ናይ ሓደ መዓልቲ ወግዓዊ ናይ ስራሕ ምብጻሕ ኣካይድዩ ንሱ ኣብ ኢጣልያ ኣብ ጸንሓሉ ምስ ቀዳማይ ሚኒስተር ጁሴፔ ኮንተ ብምርኻብ ኣብ ልምዓታዊ ሓገዝን ምክታእ ዋሕዚ ስደተኛታትን ከምኡ ድማ ኣብ ወፍርን ንግድን ብምትኳር ከም ዝተዘራረበ ማዕከናት ዜና ኢጣልያ ሓቢረን። ቀዳማይ ሚኒስተር ኮንተ ድሕሪ ስምምዕ ሰላም ኤርትራን ኢትዮጵያን ናብ ክልቲአን ሃገራት ዝበጽሐ ናይ መጀመርያ መራሒ ኤውሮጳዊት ሃገር ምዃኑ ኣይርስዕን። ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ረቡዕ ፍጻሜታት ኢጣልያ ካብ ወደብ ባጽዕ ክሳብ ኣዲስ ኣበባ መገዲ ባቡር ንምዝርጋሕ ዘኽእል ቀዳማይ ገጽ መጽናዕቲ ክትምውል ምዃና ቀዳማይ ሚኒስተር ኢትዮጵያ ምግላጹ ኣብ መንጎ ኤርትራውያን ዝተፈላለየ ስምዒታት ፈጢሩ። ቀዳማይ ሚኒስተር አብይ ነዚ ዝገለጸ ኣብ ቁጠባዊ መድረኽ ዓለም ቅድሚ ምስታፉ ምስ ቀዳማይ ሚኒስተር ኢጣልያ ጁሴፔ ኮንተ ድሕሪ ዘካየዶ ዝርርብ እዩ። ድሕሪ እዚ መግለጺ ቀዳማይ ሚኒስተር አብይ ብዙሓት ኤርትራውያን ብመንግስቲ ኤርትራ ክግለጽ ዝግብኦ ጉዳያት ብወገን ኢትዮጵያ ንሰምዖ ኣለና ክብሉ ናይ ኣሉታ ስምዒታት ከም ዝሕደረሎም ብመገዲ ማሕበራዊ ሚድያታት ካብ ዘመሓላልፎ ዘለዉ መልእኽታት ምርዳእ ይከኣል። ፕሬዚደንት ኢሳያስ ኣብ ልዕሊ ዜጋታት ኤርትራ ደረት ኣልቦ ንዕቀት እዩ ዘለዎ ዝብሉ ካልኦት ድማ ካልእ ሲትረፍ ምስ ኢትዮጵያ ዘካይዶ ዘሎ ስምምዓት ንሚኒስተራቱን ላዕለዎት ሰበስልጣናትን እውን ሓበሬታ ከም ዘይሂቦም ይወቕሱ ኣለዉ። ሚኒስተር ዜና ኤርትራ ኣቶ የማነ ገብረ መስቀል ነቲ ኣብ ማሕበራዊ ሚድያታት ዝውሕዝ ዘሎ መልእኽታት ብትዊተር ኣብ ዝሃቦ መልሲ እዚ ሕጂ ቀዳማይ ሚኒስተራት ኢትዮጵያን ኢጣልያን ዝዘተይሉ ምህናፅ ናይቲ ንኤርትራን ኢትዮጵያን ዘራኽብ መገዲ ባቡር ከም ሓሳብ ዝተዘርበሉ ኣብ መንጎ ሰለስቲአን ሃገራት ድሕሪ ዝተኻየደ ስምምዕ ምዃኑ ብምጥቃስ ትግባሪኡ ኣብ ግብራውነቱ ዝህሉ ኩነታት ዝምርኮስ ኢሉ ኣብዚ እዋን እዚ ብዛዕባ ኤርትራን ዞባዊ ጉዳያትን ዝምልከት ሓበሬታ ብወገን መንግስቲ ኢትዮጵያ ጥራይ ይስማዕ ከም ዘሎ ዝፍለጥ እዩ። ኣቐዲሙ እውን ሕቡራት ኢማራት ዓረብ ካብ ወደብ ዓሰብ ናብ ውሽጢ ኢትዮጵያ ዝዝርጋሕ ሻምብቆታት ነዳዲ ክተሃንጽ ምዃና ብወገን ኢትዮጵያ ምግላጹ ይዝከር። ሃገራዊ ባንክ ስዊዝ ኣብቲ ኣብ ኤርትራ ዕደና ዘካይድ ዘሎ ኩባንያ ዕደና ኔፍሰን ዝጸንሖ ብርኪ ብ2.4 ሚእታዊ ተዕቢዎ። እቲ ባንክ ነቲ ክውንኖ ዝጸንሐ ብርክታት ካብ ዝሓለፈ 3 ወርሓት ሒዙ ተወሳኺ 12,800 ብርኪ ብምዕዳግ ናብ 535,800 ይዕቢዎ ኣሎ። እዚ ድማ ናይ 2.3 ሚልዮን ዶላር መጠን ገንዘብ ከም ዘለዎ ኔፍሰን ኣብ ዝዘርግሖ መግለጺ ፍሊጡ። ኣብ ኤርትራን ሰርቢያን ናይ ዕደና ንጥፈታት ዘካይድ ዘሎ ኩባንያ ኔፍሰን መሸጣ ብርክታቱ ከም ዝዓበየ ዝግለጽ ዘሎ ናብ ናይ ቻይና ኩባንያ ዚዥንግ ብ1.8 ቢልዮን ዶላር ክሰጋገር ምዃኑ ኣብ ዝግለጸሉ ዘሎ እዋን እዩ። ናይ ካናዳ ኩባንያ ኔፍሰን ኣብ ኤርትራ ከባቢ ቢሻ ወርቅን ናሓስን ናብ ምዕዳን ዝርከብ። እቲ ኩባንያ ኣብ ቢሻብ ዘካይዶ ዕደና ወርቂ ብትካላት ህንፃ ሃግደፍ ተመዲቦም ዝመጽዎ ኣባላት ሃገራዊ ኣገልግሎት ኣብ ናፃ ናይ ጉልበት ምዝመዛ ብምውፋሩ ኣብ ካናዳ ቤት ፍርዲ ኮሎምቢያ ክሲ ተመስሪትሉ ከም ዘሎ ይፍለጥ። ብሪጣንያ ኣብ ገማግም ባሕሪ ሶማሊላንድ ማዓስከር ሓይሊ ባሕሪ ከተቕውም ከም እትኽእል ተገሊጹ። እዚ ዝተገልጸ ሚኒስተር ምክልኻል ብሪጣንያ ጋቪን ዊልያምሰን ኣብ ፈለማ ዕለታት ናይ ዝወርሒ እዚ ምስ ፕሬዚደንት ናይታ ርእሰ ምሕዳር ሙሴ ቢሒ ኣብ ከተማ ሃርጌሳ ተራኺቡ ድሕሪ ምዝርራብ እዩ። ብዛዕባ እዚ መደብ እዚ ካብ ወገን ብሪጣንያ ይኹን ርእሰ ምሕዳር ፑንትላንድ ዝተዋህበ መረጋገፂ የለን። ይኹን እምበር ሚኒስተር ምክልኻል ብሪጣንያ ኣህጉራዊ ማሕበረሰብ ዓለም ንኣገዳስነት ሶማሊላንድ ከም ዝተገንዘቦ ዘጉልሕ እዩ ክብል ፕሬዚደንት ሙሴ ቢሒ ኣገንዚቡ። ሕቡራት ኢማራትን ሩስያን እውን ኣብዛ ርእሰ ምሕዳር ወታደራዊ ማዓስከር ናይ ምዃም መደብ ከም ዘለወን ክግለጽ ጸኒሑ እዩ። ግዛኣት ብሪጣንያ ዝነበረት ፑንትላንድ ናይ ገዛእ ርእሰ ምሕዳርን መንግስትን ዘቆመት እኳ እንተኾነት ብኣህጉራዊ ስምምዓት ግና ከም ልኡላዊት ኣካል ሶማልያ ትፍለጥ። ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ።
أمني حمص فتصاميتات መንግስቲ ሶማል ንኤርትራዊ ዲፕሎማሰኛ ሕብራት ሃገራት ኣምባሳደር ሃይለ መንቀርዮስ ናብ ሃገሩ ኪኣቱ ከም ዝኸልከሎ ዲፕሎማስያውን ምንጭታት ኣቃሊዖም ቋሚ ወኪል ሕብራት ሃገራት ኣብ ሕብረት ኣፍሪቃ ኮይኑ ከገልግል ጸንሐ ኣምባሳደር ሃይለ መንቀርዮስ ኣብ መንጎ መንግስቲ ሶማልን እስላማውያን ጉጅለታትን ዘሎ ምሰሓብ ናይ ምሽምጋልን ምቅራብን መስርሕ ከሳልጥ እኳ እንተተመዘዘ ፕረዚደንት ሶማል ዓብዱላሂ መሐመድ ፋርማጆ ግና ናብ ሞቃዲሾ ክቕበሎ ፈቓደኛ ከም ዘይኮነዩ ዝግለጽ ዘሎ ኣምባሳደር ሃይለ መንቀርዮስ ካብ ዝሓለፈ ወርሒ ሕዳራት ሒዙ ናብ ሶማል ኪኣቱ ብፕረዚደንት ሃገር ተኸልኪሉ ከም ዘሎ ንምንጭታቱ ብምጥቃስ ዘረጋገጸ ኣፍሪካን ኢንተሊጀንስ ብወገኑ ዝተኸልከለሉ ምኽንያት ምስቲ ኣብ መንጎ ፕረዚደንታት ኤርትራን ሶማልን ዝኸተምዎ ስምምዕ ዝተኣሳሰር ምዃኑ ኣንፊቱ ሓደ ካብ ነቐፍቲ ምሕደራ ፕረዚደንት ኢሳያስ አፈወርቂ ምዃኑ ዝፍለጥ ኣምባሳደር ሃይለ መንቀርዮስ ንመንግስቲ ሶማልን አልሸባብ ዝርከቦም ዕጡቓት ሃገርን ንምዝራብ ዝተዋህቦ መዝነት ብወገን ፕረዚደንት ፋርማጆ ተቐባልነት ዘይረኸበሉ ምስ ፕረዚደንት ኢሳያስ ዝኸተሞ ስምምዕ ኣብ ሓደጋ ኪኣቱ ካብ ዝብል ስጋት ምዃኑ ዝትንተን ኣብ መንጎ መራሕቲ ኤርትራ ኢትዮጵያን ሶማልን ዝተኸተመ ስሉሳዊ ስምዕ ሰላም ንባይቶ ሶማል ዘይሳተፈን ምስጢራውን እዩ ብዝብል ሓያሎ ኣባላት ፓርላማት ሃገር ተቃውሞ ከም ዘስምዑ ኣይርስዓን ፕረዚደንት ሶማል ዓብዱላሂ ፋርማጆ ኣብዚ ወርሒ እዚ ንፍሉይ ልኡኽ ሕብራት ሃገራት ካብቲ ሃገር ክወፅእ ከም ዝኣዘዘውን ኣይርስዓን እቲ ፕረዚደንት ነቲ ናይ ደቡብ ኣፍሪቃ ዜግነት ዘለዎ ፍሉይ ልኡኽ ሕብራት ሃገራት ካብ ሶማል ክወፅእ ዝኣዘዘሉ ምኽንያት እቲ ልኡኽ ንምእሳርቲ ናብ መንግስቲ ሶማል ኢዱ ዝሃበ እሞ ድሕርቲ ዝተገብረሉ ምሕረት ኣብ ምርጫት ሃገር ንምስታፍ ጓስጓስ ዘካይ ዝነበረ ምክትል መራሒ አልሸባብ ነበር ሙክታር ረቦው ብምቋም እዩ መንግስቲ ሶማል ኣብ ውሽጣዊ ጉዳይ ሶማል ጣልቃ ብምእታው እዩ ዝኸሶ ካብ ሕብራት ሃገራትን ሕብረት ኣፍሪቃን ደገፍ ዘለዎ መንግስቲ ሶማል ኣብዘን ዝሓለፋ ክልተ ዋርሕ ጥራይ ንኽልተ ላዕለዎት ዲፕሎማሰኛታት ሕብራት ሃገራት ናብ ሃገሩ ኪኣትዉ ከልኪሉሎ ገዲም ተጋዳላይ ህዝባዊ ግንባር ነበር ኣቶ ሃይለ መንቀርዮስ ኣምባሳደር መንግስቲ ኤርትራ ኣብ ኢትዮጵያን ካልእ ጽሕፈታትን ዝነበሮ ላዕለዋይ ዲፕሎማሰኛ መንግስቲ ኤርትራ እኳ እንተነበረ ንምልካዊ መሪሕነት ፕረዚደንት ኢሳያስ አፈወርቂ ተቃዊሙ ካብ መንግስቲ ኤርትራ ካብ ዝእለ ንድሓር ኣብ ዝተፈላለየ ጽሕፈታት ሕብራት ሃገራት ኣብ ምግልጋል ይርከብ ኣምባሳደር ሃይለ መንቀርዮስ ናይ ደቡብ ኣፍሪቃ ዜግነት መሓዝ ብናይ ደቡብ ኣፍሪቃን ሕብራት ሃገራትን ፓስፖርት ከም ዝንቀሳቐስ እዩ ዝግለጽ ፕረዚደንት ሱዳን ዑመር ሓሰን አልበሽር ኣብ ቀጠር ወግዓዊ ናይ ስራሕ ምብጻሕ ኣካይዱ እቲ ፕረዚደንት ኣብ ቀጠር ዑደት ዘካየደ ካብ ስልጣኑ ክእለ ጽውዕ ህዝባዊ ናዕብታት ሃገር ልዕሊ ሓደ ወርሑ ኣብ ዘቑፀረሉ እዋን እዩ ንሱ ብሰሉስ 22 ጥሪ ናብ ኣዶሓ ድሕሪ ምእታው ምስ ኣሚር ሃገር ሼኽ ታሚም ቢን ሐማድ አልታንን ካልኦት ላዕለዎት ሰበስልጣን ሃገር ተራኺቡ ተዘራሪቡ ዕላማ ዑደት ፕረዚደንት አልበሽር ብዝርዝር እኳ እንተዘይተገልጸ እቲ ሃገር ገጢምዋን ዘሎ ፖለቲካውን ቁጠባውን ብድሆታት ሓገዝ ንምሕታት ምዃኑ ዝተፈላለዩ ወገናት ሃገር ይእምቱ ህዝባዊ ናዕቢ ሱዳን ኣብ ዝተወላዓሉ ቀጠር ንፕረዚደንት ሱዳን ዘለዋ ደገፍ ምግላጻ ይዝከር ምስ ቀጠር ዘለዎ ዝምድና ክበትኽ ብስዑድ ዓረብን ሕብራት ኢማራትን ጸቕጢ ክግበረሉ ጸንሐ ፕረዚደንት በሽር ኣብ መንጎ ሃገራት ወሽመጥ ዝተኸስተ ምክፍፋል ብስምዕ ክፍታሕ ብምጥላብ ምስታ ጥቡቕ ምትእስሳር ዘለዎ ቀጠር ከም ዘይበትኽ ምርግጋጹ ኣይርስዓን ቀጠር ኣብ ሱዳን ወደብ ስዋኪን ዝካየድ ዘሎ ናይ ልምዓት መደባትን ምህናጽ ወተሃደራዊ ማዓስከርን ትምውል ከም ዘላ ይፍለጥ ሱዳን ምስ ቀጠርን ቱርክን ዘለዋ ዝምድና ንግብፂ ስጋት ከም ዝፈጥረላ ዝግለጽ እኳ እንተኾነ ኣብዚ ኣብ ሱዳን ዝካየድ ዘሎ ናዕቢ ፕረዚደንት አልሲሲ እውን ኣብ ጎኒ ፕረዚደንት አልበሽር ከም ዘሎ ኣቐዲሙ ኣረጋጊጹ እዩ ኣብ ኢትዮጵያ ምእሳር ላዕለዎት ሰበስልጣን መንግስትን ኢህወደግን ነበር ይቕጽል ኣሎ ማዕከናት ዜና ኢትዮጵያ ብዘርግሖ ሓበሬታ መሰረት ሓደ ካብ ላዕለዎት ኢህወደግ ነበር ኣቶ በረኸት ስምዖን ኣብ ቀይዲ ኣትዩሎ ኣቶ በረኸት ስምዖን ላዕለዋይ መሪሕነት ናይቲ ንኢህወደግ ካብ ዘቆማ 4 ውድባት ሓደ ዝኾነ ብሄራዊ ዴሞክራሲያዊ ምንቅስቓስ ኣምሓራ ነበር እዩ ክልላዊ መንግስቲ ኣምሓራ ንምእሳር ኣቶ በረኸት ስምዖን ኣመልኪቱ ኣብ ዝሃቦ መግለጺ ዝተኣስረሉ ምኽንያት ብብልሽውና ስለ ዝተኸሰሰ እዩ ብዘይካዚ ሓደ ካብ ኣካየድ ስራሕ ናይቲ ብውድብ ኣምሓራ ዝውነን ዝነበረ ንግዳዊ ትካል ጥረት ዝነበረ ኣቶ ካሳ ታደሰውን ብተመሳሳሊ ከሲ ከም ዝተኣስረ ተሓቢሩ ኣብ ኢትዮጵያ ብብልሽውናን ምግሃስ መሰላት ደቂ ሰብን ዝተኸሰሱ ሓያሎ ላዕለዎት ሰበስልጣን መንግስትን ኣዘዝ ሰራዊት ነበርን ይእሰሩ እኳ እንተለዉ ምእሳር ናይዞም መብዛሕቶም ካብ ክልል ትግራይ ዝኾኑ ሰባት ፖለቲካዊ ዕላማ ዘለዎን ናብ ሒደት ክልላት ዘነጻጸረን እዩ ዝብሉ ሓያሎ ወገናት ሃገር ኣለዉ ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ዓቢ ፍጻሜታት
ላዕለዋይ ቤት ፍርዲ ካናዳ ኣብ ጉዳይቲ ኣብ ልዕሊ ኤርትራውያን ናይ ጉልበት ምዝመዛ ፈጺሙ ተባሂሉ ተኸሲሱ ዘሎ ናይ ዕደና ኩባንያ ዕደና ነፍሰን ተጋቢኡ እቲ ቤት ፍርዲ ብረቡዕ 23 ጥሪ ኣብ ዝወዓሎ መጋባእያ ኩባንያታት ዕደና ካናዳ ኣብ ካልእ ሃገራት ፈጺመንኦ ብዛዕባ ዝበሃል ምክሃስ ሰብኣዊ መሰላት ብምትኳር መኺሩ ጠበቓ ናይቲ ኣብ ኤርትራ ብምክሃስ ሰብኣዊ መሰላት ተኸሲሱ ዘሎ ኩባንያ ነፍሰን ኣብ ዝሃቦ ርእይቶ ኣብ ካልእ ሃገራት ተፈጺሙ ብዛዕባ ዝበሃል ገበናት ኣብ ኤርትራዩ ክርአ ዝግባእ ንዝብል ምጉት ከም ዝደፍኣሉ ንማዕከን ዜና ሲቢሲ ገሊጹ ንሱ ኣብ ዝሃቦ መረዳእታ ላዕለዋይ ቤት ፍርዲ ካናዳ ናይቲ ኣብ ኤርትራ ተፈጺሙ ዝበሃል ዘሎ ክስታት ውሳኔ እንተሂብሉ ኣብ ካልኦት ሃገራት ተዋፊረን ዝርከባ ኩባንያታት ካናዳ እውን ክጸሉ ከም ዝኽእል እዩ ዘጠንቅቕ ወናኒ ልዕሊ 1 ቢልዮን መኽሰብ ምዃኑ ዝንገረሉ ኣብ ቢሻ ዕደና ወርቅን ነሓስን ዘካየድ ዘሎ ኩባንያ ዕደና ነፍሰን ከም ሰገን ዝኣመሰላ ናይ ህንፃ ትካላት ህግደፍ ብሃገራዊ ኣገልግሎት ተገዲዶም ንዝመጽዎ ሰራሕተኛታት ኣብ ነፃ ናይ ጉልበት ምዝመዛ ብምውፋር እዩ ብኤርትራውያን ክሲ ተመስሪትሉ ዘሎ እቲ ኩባንያ ኣቐዲሙን ንዝቐረበሉ ክሲ ኣብ ኤርትራ ክርአ እኳ እንተሓተተ እቶም ነቲ ክሲ ዘቕረቡ ኤርትራውያን ካብ ምልካዊ ስርዓት ዝሃደሙ ስደተኛታት ብምዃኖም ኣጸጋሚ ምዃኑ እዩ ተጠቒሱ ኣብ ልዕሊ እዚ ኣብ ኤርትራ ብማዕረን ብዘይ ስግኣትን ጉዳያቶም ክምርመር ዝኽእልን ካብ ምትእታው ናይቲ ኣብ ስልጣን ዘሎ መንግስቲ ናፃ ዝኾነን ቤት ፍርድን ትካላት ሕግን ከም ዘየሎ ስለ ዝተኣምነሉ እቲ ክሲ ኣብ ላዕለዋይ ቤት ፍርዲ ካናዳ ክርአ ከም ዝተወሰነ ይፍለጥ ኢትዮጵያ ናብ ወፃኢ ሃገራት ካብ እትልእኮ ሰደድ ክትረኽቦ ዝወጠነት ኣታዊ ብ38 ሚእታዊት ከም ዝጎደለ ተሓቢሩ ማዕከናት ዜና ኢትዮጵያ ንጸብጻብ ሚኒስትሪ ንግዲ ሃገር ብምጥቃስ ኣብ ዘቕርብኦ ሓበሬታ መንግስቲ ኢትዮጵያ ካብ ሰደድ 1.96 ቢልዮን ዶላር ኣታዊ ንምርካብ መዲቡ እኳ እንተነበረ 32 ሚእታዊት ናይ ዝጥራዩ ኣታዊ ከም ዝገበረ ኣገንዚበን ሚኒስተር ንግዲ ኢትዮጵያ ብ24 ጥሪ ንፓርላማት ሃገር ኣብ ዘቕረቦ ጸብጻብ ካብ መጀመርያ ሓምለ 2018 ክሳብ መጀመርያ ጥሪ 2019 ኣብ ዝነበራ 6 ኣዋርሕ ካብ ሰደድ ዝረኸቦ ኣታዊ 1.21 ቢልዮን ምዃኑ ኣመልኪቱ ዓሚ ኣብ ተመሳሳሊ ግዜ ምስ ተመዝገበ ናይ ሰደድ ኣታዊ ክነጻጸር እንከሎ ብ10 ሚእታዊት ከም ዝጎደለ እቲ ጸብጻብ የነጽር ኣታዊታት ሰደድ ኢትዮጵያ ቀደም 8 ዓመታት ኣስታት 3 ቢልዮን ዶላር ምንባሩ ይግለጽ ቀዳማይ ሚኒስተር አብይ አሕመድ ኣብ ስልጣን ዝመጸሉ ቅድሚ 6 ወርሒ ዝተሓንጸጸ ውጥን ኣታዊታት ሰደድ ብ38 ሚእታዊ ዝጎደለሉ ኣውራ ምኽንያት ኣብቲ ሃገር ተፈጢሩ ዘሎ ዘይምርጋእ ምዃኑ ኣብቲ ጸብጻብ ሰፊሩሎ ምዝ ተኣሳሲሩ ፍርያምነት ሕርሻን ኢንዱስትሪን እቲ ሃገር ምድኻሙ ንኣታዊታት እቲ ሃገር ከም ዘንቆልቁል ገይርዎሎ ሱዳንን ዮርዳኖስን ኣብ ወተሃደራዊ ምትሕጋዝ ከም ዘተያ ኣገልግሎት ዜና ሱዳን ሓቢሩ ክልቲአን ሃገራት ነዚ ዘተያ ብጠቕላላ ሓለቓ ስታፍ ሰራዊት ዮርዳኖስ ጀነራል ማሕሙድ ፍሬሓት ዝምራሕ ላዕለዋይ ወተሃደራዊ ልኡኽ ብረቡዕ 23 ጥሪ ናብ ሱዳን ኣብ ዝበፅሓሉ እዋን እዩ ንላዕለዋይ ወተሃደራዊ ልኡኽ ዮርዳኖስ ኣብ ካርቱም ዝተቐበለ ጠቕላላ ሓለቓ ስታፍ ሰራዊት ሱዳን ጀነራል ከማል ዓብደል ማዕሩፍ እቲ ርክብ ኣብ መንጎ ክልቲአን ሃገራት ንዝህሉ ምትሕጋዝ ዝደፍእ ምዃኑ ኣገንዚቡ እቲ ዘተ ሓባራዊ ወተሃደራዊ ምትሕጋዝ ምውዳብ ተሞክሮ ምልውዋጥ ኣንጻር ሽበራ ብሓባር ምቅላስን ኣብ ዝብሉ ነጥብታት ዘተኮረ እዩ ሱዳንን ዮርዳኖስን ኣብ ወተሃደራዊ ጥራይ ዘይኮነ ኣብ ሕርሻን ካልእን እውን ክትሓጋገዛ ኣገዳሲ ምዃኑ ኣብቲ ኣጋጣሚ ተገሊጹ እዚ ሬድዮ ኤረና ድምፂ ራድዮ ኤረና እዩ